ሓደ ልቦም ጀጋኑ ሰጊሮሞ ብተስፋ። ሓደ ልቡ ሓይሉ ልዕሊ ክብደት ሚዛኑ። ሓደ ልቢ ተኣምር ኣርእዩ እናትወኑ። መሬት እናጓሃረ ዘየቋርጽ ሽታ። ሓደ ልቦም ጀጋኑ ሰጊሮሞ ብተስፋ። ሓደ ልቡ ሓይሉ ልዕሊ ክብደት ሚዛኑ። ሓደ ልቢ ተኣምር ኣርእዩ እናትወኑ። ሓደ ልቢ ይበርር ነበር ሰማይ ዋዕል ፀሓይ ናብ ደመና ቀይሩ የዝንብ ማይ ብኩሉ። ሓደ ልቢ ርኢና መራሒ ወድቕ ጸላም ዝገላልል ብሓይሉ ድምቀት ወርሒ መትከሉ። ኣሕዋተይ ከም ቀደም ሓደ ልቢ ሓደ ደም ስሙር መሰከለ ደም። ሎሚ ግዳ በሪሁ ትማል። ዝኸበርኩም ሰማዕትና፣ ዓመታዊ ፈስቲቫል ኤርትራውያን ነበርቲ ሃገራት ስካንዲኔቭያ ንያትና ናጻ ሕርያና ብዝብል ቴማ ብ28 ሓምለ ኣብ ከተማ ስቶክሆልም ብልዑል ማዕረግ ይካየድ ምህላው ዝበጽሓና ዘሎ ሓበሬታ ኣፍሊጡ ኣሎ። ናብ ስቶክሆልም ሽወደን ደዊለ ብዛዕባ እቲ ፈስቲቫልን ትሕዝትኡን ሃዋሁ ናይቲ ፈስቲቫል ናይቲ ጽምብል ክገልጹለይ ኣርባዕተ ሰባት ዓዲመ ኣለኹ። ዓቕሊ ደኣ ንምብጽሑ ትማዕዶ ከይሓንኮለስ ትደልየና። ሄሎ፣ ኣለም ተኽለ ጊዮርጊስ፣ ኣቦ ወንበር ኣዋሃዲ ሽማግለ በዓላት ፈስቲቫል ስካንዲኔቭያን። ከመይ ትኸውን? ከመይ ኣለኻ? ተመስገን፣ ደሓን ኣለና። ካብዛ ብሰናይ ክራማት ጸሊላ ዘላ ኤርትራ ብሓፈሻ፣ ካብዚ ካብ ከተማ ኣስመራ ድማ ብፍላይ ዝድውል ዘለኹ ገረመስቀል ገረዝጊሄር እየ። ድሕሪ ናይ 2 ዓመት እገዳታት ኮቪድ-19 ፈስቲቫልኩም ክትገብሩ ምብቃዕኩም፣ ንዓኻን ኣብ መላእ ሃገራት ስካንዲኔቭያን ዝርከቡ ኤርትራውያን እንቋዕ ሓጎሰኩም እብል። ቅድሚ ካልእ ሕቶታት ምቕራበይ ኣለም፣ ከምዚ ዝኣመሰለ ምትእኽኻብ ፈስቲቫል ክትገብሩ ምስ ተወሰነ ወይ ክትዳለዉ ምስ ጀመርኩም፣ ስምዒት ናይ ህዝብና ከመይ ነይሩ? ተሳትፎኡ ከመይ ኣሎ ሕጂ ብዚ እዋን እዚ? ናይ ህዝብና ተሳትፎ ካብ ድሮ ናጽነት ማኒፌስቴሽን ኣብ ዝገበርናሉ ተራእዩ ዘይፈልጥ ቁጽሪ፣ ተራእዮም ዘይፈልጡ መንእሰያት ዓቢ ማኒፌስቴሽን ተኻይዱ። ድሕሪኡ ዓቢ ቦታ ተታሒዙ፣ ናጽነት ድማ፣ ኣብቲ ናይ ናጽነት ድማ ምስ ረኣናዮ ተኣምራታዊ ዝኾነ ቁጽሪ ናይ ህዝቢ መጺና ማለት እዩ። እወ። ሕጂ ድማ ኣብዚ ፈስቲቫል ንመጀመርያ ግዜ ካብቲ ካልእ እዋናት ዝበዝሐ ህዝቢ ኣብ ምኽፋት ናይቲ ፈስቲቫል መጺና ኣሎ ማለት እዩ። ናይ ህዝቢ ስምዒት፣ እዚ ፈስቲቫል እዚ ናይ መንነትና ፈስቲቫል ስለ ዝኾነ ክንቃለሰሉ ኢና እዩ ጥራሕ ዝብል ህዝቢ። ህዝቢ ብሓጎስን ብደስታን ተቐቢልዎ ኣሎ። ንእግረ መገደይ ድማ ከለኹ ንህዝብና ሰላምታ ኣብጽሑልና። ኣባይ ኣለም ተኽለ ጊዮርጊስ፣ ከምዚ ክትገልጾ ዝጸናሕካ፣ ንሕና እውን ብኢንተርነት ደኣ ኮይኑ እምበር ተኸታቲልናዮ እንዲና። ከምዚ ዓይነት ፈስቲቫል፣ ከምዚ ዓይነት ናይ ህዝቢ ምትእኽኻብ ኣይረአናን እሞኒ፣ እዚ ናይ መጀመርታ ኮይኑ ይስምዓኒ። ምናልባት፣ ኣብዚ ክሳብ ሰንበት ዝቕጽል ፈስቲቫል ኤርትራውያን ሃገራት ስካንዲኔቭያን ከምዚ ዓይነት ህዝቢ ክተኣኻኸብ ዝጀመረ እንታይ እዩ እቲ ቀንዲ ምኽንያት ትብሎ? ምኽንያቱ ቅድሚ ሕጂ እውን ክካየድ ጸኒሑ እኮ እዩ። እወ፣ ሕጂ ከም እንፈልጦ ኩላህና ተጻብኦ ክበዝሕ ከሎ ነቲ ሓድነትና የደልድሎ እዩ። እወ። ኣብዚ ድማ ብዝኾነን ዘይኮነን ጠቐነታት ነዚ ፈስቲቫልና ይኹን ንመንግስትና ይኹን ከጸልሙ ምስ ጀመሩ፣ እወ። እዚ ህዝቢ መሊሱ ሓድነቱ ተሪሩ ንቓልሱ ትሪርዎ ከንበርክኽዎ ዝሓሰቡ መሊሱ እናደንፈዐ ክኸይድ ጀሚሩ። እወ። ስለዚ ሓድነት ናይ ህዝብና ኣብ ቦትኡ ኣሎ። ብኡ ምኽንያት ከኣ እዩ ፈስቲቫል እናደንፈዐ ዝኸይድ ዘሎ። ደሓር እቲ ውህደት ናይቲ ሽማግለ ነዊሕ ዓመት ዝቐጸለ ቀጻሊ ተመክሮታት ዘለዎ፣ ጉድለታቱ እናኣረመ ዝኸይድ፣ ምስ ኩለን ማሕበራትን ውዳቤታትን ተወሃሂዱ ስለ ዝሰርሕ ነዚ ፈስቲቫል ክውን ንክኸውን ገይርዎ። በዚ ከኣ እዩ እቲ ህዝቢ ነዚ ፈስቲቫል ድግፎ ይናፍቖ። እዚ ጥራሕ ዘይኮነ፣ እቶም ደቅና ቆልዑ ኣብዚ ቁሸት ፈስቲቫል ክንሪኦ ከለና፣ ነዛ ቁሸት ፈስቲቫል ልክዕ ከም ኤርትራ ገይሮም ስለ ዝሓስብዋ፣ ዓመት መጸት ትውዳእ፣ ነታ ትመጽእ ዓመት ክሓቱ መዓስ እዩ ዝኸውን ንሰምዖምን ንሪኦምን ኣለና። ኣብዚ ክሳብ ሰንበት ዝቕጽል ፈስቲቫል ኤርትራውያን ሃገራት ስካንዲኔቭያን ኣለም፣ ካብቲ ካልእ ግዜ ፍሉይ ዝገብሮ እንታይ ኣሎ? ዝያዳ ድምቀት ዝሃቦ ማለት እየ። ዝያዳ ድምቀት ዝሃቦ እንታይ እዩ እቲ ፍሉይነቱ? ድምቀት ዝሃቦ ብመጀመርያ እቶም ካብ ሃገር ዝመጹ ዘለዉ ብሉጻት ስነ ጥበባውያን ብማዕድዩ ይሰምዖምን ይካፈሎም ስለ ዝነበረ፣ እወ። ሕጂ ብኣካል መጺኦም ኣብዚ ምስ ሰምዐ፣ ካብ ኩሉ ሃገራት ስካንዲናቭያ ጥራሕ ዘይኮነ፣ ካብ ጀርመን፣ ካብ ስዊዘርላንድ፣ ካብ ዓዲ እንግሊዝ፣ ካብ ዓዲ ጥልያን፣ ነዚ ዕድል እዚ ስለ ዘይረኸቡ ካልኦት ናብዚ ክጎዩ ይጅምሩ ኣለዉ። ብተወሳኺ ድማ ንመጀመርያ ግዜ እቶም ናይ ሽዱሽተ ዞባታትና መራሕቲ ኣብዚ ፈስቲቫልና ስለ ዝሳተፉ ዘለዉ፣ ነዚ ፈስቲቫል ዓብዪ ድምቀት ሂብዎ። ተወሳኺ ድማ ዓብዪ ድምቀትን ተሳታፍነትን ከዕዝዝ ዝኸኣለ፣ ከምቲ ዓንተወይ ዝገለጽክዎ፣ ናይ ሓሶት ተጻብኦታት ስለ ዝወርደና ዘሎ፣ ነቲ ተጻብኦታት ብኽውንነት ንኽምልስ እዚ ህዝቢ ተኣኪቡ ዘሎ። ሕራይ ኣቶ ኣለን፣ ፈስቲቫል ኩላህና ከም እንፈልጦ ኣብ ስደት ንዝርከቡ ዜጋታት ምስ ሃገሮምን ህዝቦምን ንዘለዎም ምትእስሳር መሊሱ ዘትርር ከም ዝኾነ እዩ ዝግለጽ። ቅድሚ ሕጂ እውን ዝገበርኩሞ እንድዩ ዝነበርኩሞ እዩ። ኣብ ውሽጢ እቲ ፈስቲቫል ሕጂ ብዓይኒ ዝረአ ብኢድ ዝድህሰስ እንታይ እንታይ ቀሪቡና ኣሎ? ነቶም ህጻናት ዝምልከት፣ ነቲ መንእሰያት ዝምልከት። ነቶም ህጻናት ብኦም ክንጅምር፣ ካብ ሃገር ዝመጸ ተኽለ ክላውን የዘናግዖም ኣሎ። ካልእ ናይ ቲቮሊ ዓብዪ ሰፊሕ መደብ ኣሎ። እወ። ድሕሪኡ ናብቶም መንእሰያት ድሕር ኬድና፣ መንእሰያት ህግደፍ ነቶም መንእሰያት ዝኸውን ዝተፈላለየ ሰሚናራት ኣዳልዮም ኣለዉ። እወ። ብዓብዩ ድማ ኣብቲ ቁሸት ፈስቲቫል ዓበይቲ ሰሚናራት ብናይ ወከልቲ ሽዱሽተ ዞባታትና ክካየድ፣ ዝተፈላለየ ናይ ሓካይም ኣስተምህሮታት መደባት ኣሎ። እወ። ከምኡ እውን ዝተፈላለየ ናይ ስእሊ ምርኢት ምስ ሰውራ ኤርትራ ዝተተሓሓዘ ኣለና ማለት እዩ። ሕራይ ኣለም፣ ኩላትና ከም እንፈልጦ ካባኹም እውን ዘይክወል ፈስቲቫል ኤርትራውያን ኣብ ዝኾነ ይኹን ሃገር ብስነ ስርዓቱን ብጭውነቱን ብሰሓብነቱን ዝፍለጥ እዩ። ንብዙሓት ዘይደቂ ሃገር እውን ዝማርኽ እዩ። ተሳተፍቲ ወጻእተኛታት ዝሳተፍዎ ዘለዉ፣ ዕዘብዎ ዘለዉ፣ ምናልባት ዝዓደምኩሞም ክህልዉ ስለ ዝኽእሉ። ንሕና ኣብዚ መደብ እዚ ናይ ሽወደን ምርጫ ስለ ዝካየድ ዘሎ ዕለት ንመስከረም፣ ብኹለን እተን ሰልፍታት ዓዲምናየን፣ ድምፀን ከስምዓ፣ ህዝብና ክሓተን ዓዲምናየን። ኩለን ግን ምስዚ ዘሎ ተጻብኦታት ድምፂ ተሰኪፈን ፈሪሐን ኣብዚ ፈስቲቫልና ክመጻ ኣይከኣላን። ግን ንሕና ዝዓደምናየን፣ ብደገ ዝመጹ ሽወደናውያን ሓደ ኣለዉና። ንሳቶም መግለጺ ክህቡ እዮም ብዛዕባ ምርጫ ናይ ሽወደን፣ ብዛዕባ ካልእ እውን ኣስተምህሮታት ዝህቡ ኣለዉ። ነዚ ኤግዚቢሽን ዘቕርበልና ዘሎ ሽወደናዊ እዩ። ኣብ ኤርትራ ብዙሕ ግዜ ዝበጽሐ፣ ትማሊ ተኸፊቱ ዓቢ ኣቓልቦ ዝረኸበ ኤግዚቢሽን ነይሩ ትማሊ ማለት እዩ። ፈስቲቫል ኣገዳሲ ሃገራዊ ንግደት እንድዩ። ምውርራስ ክብርታት ንመንእሰያትን ህጻናትን ብቐንዱ ንዕኦም ዝምልከት እዩ። ስለዚ፣ እዚ ፈስቲቫል እዚ ብኣማኢት ኣሽሓት ዝተሳተፍዎ፣ ፈስቲቫል መልእኽቱ፣ ቀንዲ መልእኽቱ እንታይ እዩ ትብል? ዘመሓላልፎ መልእኽቲ? እቲ ቀንዲ ዘመሓላልፎ መልእኽቲ፣ ብቐዳማይ ንሽወደናውያን፣ ንሕና ብዘይ ሓደ ደገፍ፣ ብዘይ ሓንቲ ኮሮና ካብ መንግስቲ ሽወደን ከይሓተትና፣ ን24 ዓመት ብቐጻልነት ክንከይድ ዝጸናሕና ህዝቢ ምዃንና ንመስክረሉ ግዜ፣ ካልኦት ፈስቲቫላት፣ በዓል ባተን ፈስቲቫል ዝበሃሉ እዛ ዓዲ ነይሮም፣ ናይ ማይ ፈስቲቫል፣ እወ። 3 ሚልዮን ቢድራግ እናወሰዱ ጠፊሾም ዝተረፉ ኣለዉ ድማ። ናይዚ ምስጢር ድማ ህዝብና ክብረታቱ ሓልዩ ተወፍዩ ዝሰርሕ ህዝቢ ምዃኑ ነቲ ፈስቲቫል የማዕርጎን የጸብቖን የደንፍዖን። በቲ ካልእ ድማ መልእኽቲ ነቲ ካልእ ኤርትራዊ፣ እቲ ካልእ ሕማቕ ስእሊ ዝነበሮ፣ ዋላ ካብ ሃገርና ዝመጹ መንእሰያት ብኻልእ ማለት ተጸልዮም ሕማቕ ስእሊ ዝነበሮም፣ ሕጂ ግን እዚ ናይ መንነትና ፈስቲቫል እዩ፣ ክንቃለሰሉ ዘለና ፈስቲቫል እዩ እናበሉ ብዙሓት መንእሰያት ይእክብ ኣሎ። እዚ ኸኣ እቲ ሕመረት ናይቲ ፈስቲቫል። ናብዚ ንኽንበጽሕ ከኣ ኢና ብዙሕ ዓመታት ጌርና። ኣለም፣ ቅድሜኻ ጽገረዳ ወይ ነብያተን ከምዚ ዓመት እዚ ገይሩ ርኢናዮም ዘይንፈልጥ መንእሰያት እዮም ፈሲሶምና። ርኢናዮም ዘይንፈልጥ እዮም ናብዚ ፌስቲቫል እዚ ውሒዞም እንድያ ክትብል ጸኒሓ። ምናልባት እዞም መንእሰያት እዚኦም ኣብዚ ዓመት እዚ ከምዚ ዓይነት ተሳትፎ ክገብሩ ምርኣይ እቲ ምኽንያት ገለ እንታይ ይኾን ኮን ኸውን? እቲ ምኽንያት ንጹር እንድዩ። ሓቂ እንተቐበርካያ ባዕላ እያ ትወጽእ። እወ። እቲ ዝሰምዕዎን እቲ ዘይረኣይዎን ብሓሶት ዝስማዕ ዝነበረ ጸለመታት ብግብሪ ምስ ረኣይዎ፣ ንሕና ኸኣ ክንሓቕፎም ምስ ጀመርና፣ ከነረድኦም ምስ ጀመርና፣ እዞም መንእሰያት ኣብ ጌጋ መስመር ከም ዝነበሩ ተረዲኦም ናባና ይመጹ ኣለዉ። ካልኣይ ተወሳኺ፣ ኣብዚ ዓዲ መጺኦም ፍቓዶም ስለ ዝሓቱ፣ ፍቓዶም ስጋዕ ዝሓቱ፣ መስቶም ሕማቕ ዝመኽርዎም ይጽግዑ፣ ፍቓዶም ምስ ወሰዱ ኸኣ፣ ንሕናስ ሃገርና ምስ ህዝብናን ኢና ኢሎም ድማ ኣብቲ ዝነበርዎ መስመር ይምለሱ። ስለዚ እዚ መንእሰይ ናይ ብሓቂ ከምዚ ብጾት ዝገለጾ ናይ ብሓቂ ትማሊ 2500 ዝኸውን ኣብ መኽፈቲ ፈስቲቫል ንመጀመርያ ግዜ ዓበይቲ ዝኣተዉ፣ መንእሰያት ሕጻናት ድማ ልዕሊ 500 ኣትዮም። ካብዞም ዝነበሩ 70 ካብ ሚእቲ መንእሰያት እዮም ተመልኩ ቃለ ኣጋኖ ኣይኮነን። እወ። ብሰንኪ ለበዳ ኮሮና ቫይረስ ንክልተ ዓመታት ተቋሪጹ ዝጸንሐ ፈስቲቫል፣ ዘይናፈቕ ኣይኮነን፣ ዘይናፈቕ ኣይኮነን። ዳግም ምጅማሩ ከኣኒ ኣዝዩ ዘሐጉስ ከም ዝኸውን ተስፋ ገብር። ኤርትራውያን ከመይ ተቐቢሎሞ? እቲ ሽዑ ፈስቲቫል ክትገብሩ ምድላዋትኩም ክተጻፍፉ ምስ ጀመርኩም፣ ልክዕ እቲ ቅድሚ ሕጂ ዝነበረ ፈስቲቫል ካብኡ ንላዕሊ እውን ክግበር ምዃኑ ምስ ሓበርኩም፣ ስምዒት ናይቲ ህዝቢ ከመይ ነይሩ ኣብቲ መጀመርታ እዋን? ኣብ መጀመርያ እዋን ዝተሓበረሉ ክቡር ሚኒስተር ወጻኢ ጉዳይ፣ ሰሚናር ክገብር ኣብዛ ዓዲ ዝመጽኣሉ እዋ። ቅድሚ 10 ኣዋርሕ ሰሚናር ኣብ ተገባኡ ስለ ዝተሓበረ እቲ ህዝቢ ብእልልታን ብጣቕዒትን ተቐቢልዎ። ምኽንያቱ ፈስቲቫል ናይ ብሓቂ ተናፋቒ፣ ብዙሕ ሰብ ዝራኸበሉ፣ ልክዕ ምንኣስ ቦሎኛ እያ እዚኣ። እዋ። ኣብ ቦሎኛ ክንከይድ ከለና ክንደይ ተኣምራታዊ ዝኾነ ናፍቖት ዘለዎ ምርኢታት ርኢና። ቅድሚ 30-40 ዓመት ርኢናዮም ዘይንፈልጥ ብጾትና ንረክብ ኔርና። እዚኣ ድማ ምስ ተነግረ ፈስቲቫል ዕለት ክንዚ ክበዓል እዩ ምስ ተባህለ፣ እቲ ህዝቢ ብዕለት ከምዛ ዝበለትኳ ብእልልታን ብጣቕዒትን ሓፍ ኢሉ እዩ ተቐቢልዎ። ኣለም ተኽለገርጊስ፣ ሕጂ ኣብዚ እዋን እዚ ካብዛ ምጭውቲ ከተማ ኣስመራ ኮይነ ክድውለልካ እንከለኹ ብዝናብ ሰናይ ክራማት ተዓጂበ እየ እሞ ድሩብ ሓጎስ ክኾነልካ ተስፋ ገብር ምስቲ ዘለኻዮ። እሞ ኣብ መወዳእታ እንታይ ትብሎ ኣሎ? ህዝቢ ኣብ ውሽጢ ሃገር ኣሎ፣ ኣብ ልዑል ዳግመ ህንጻዊ ንጥፈታት ዝሳተፍ፣ ብዓቢኡ ከኣኒ ጅግና ሓይልታት ምክልኻል ኤርትራ ዶባቱ ኣኽቢሩን ኣውሒሱን ደው ኢሉ ኣሎ እሞ በዚ ኣጋጣሚ እዚ ከተመሓላልፎ እትደሊ መልእኽቲ እንተሎ? ኣጆኹም፣ ንሕና ኣብ ጎንኹም ኣለና። ሎሚ ይኹን ጽባሕ፣ ድሕሪ ጽባሕ ንዝመጸ ተጻብኦታት መኪትና ፈስቲቫልና ቀጻልነት ንኽህልዎን ህዝብና ድማ ንኽህርህዎን ምንዮትና ንገልጽ። ኣጋጣሚ በዚ ሰዓት እዚ ፈስቲቫልና ኣብ ሰሚናር እዩ ዝርከብ ዘሎ። ሕጂ ካብቲ ኣብ ሰሚናር እውን ከብጽሐ መልእኽቲ ናብ ህዝቢ፣ ኣነ ድማ ብወገነይ ንዝገበርኩምና ዕድመ ብዙሕ እናመስገንኩ፣ እዚ ማይ ጀሚሩ ዘሎ ሃገርና ቀጻልነት ንኽህልዎ ድማ ጸሎትና ንገብር ማለት እዩ። ሕራይ፣ ኣቦ ወንበር ኣዋሃድ ሽማግለ በዓላት ፈስቲቫል ሃገራት ስካንዲኔቭያን ኣቶ ኣለም ተኽለገርግስ፣ ስለቲ ዝሃብካኒ መግለጺ ብሽም ሰማዕቲ ድምጺ ሓፋሽ ኤርትራ ካብ ልቢ እየ ዘመስግን። ክብረት ይሃበለይ፣ የቐንየለይ። የቐንየለይ። መሬት እናጓሃረ ዘየቋርጽ ፍሽኽታ፣ ሓደ ልቦም ጀጋኑ ሰጊሮም ብተስፋ፣ ሓደ ልቡ ሓይሉ ልዕሊ ክብደት ሚዛኑ፣ ሓደ ልቢ ተኣምር ኣርእዩና ትወኑ። መሬት እናጓሃረ ዘየቋርጽ ፍሽኽታ፣ ሓደ ልቦም ጀጋኑ ሰጊሮም ብተስፋ፣ ሓደ ልቡ ሓይሉ ልዕሊ ክብደት ሚዛኑ፣ ሓደ ልቢ ተኣምር ኣርእዩና ትወኑ። ሄሎ። ሄሎ፣ ሄሎ፣ መርሓባ። ከመይ ኣለኺ? ከመይ ትኾኒ? ጽቡቕ ኣለና፣ ግርም ኣለና። ከመይ ኣለኹም ንስኹም? ብጣዕሚ ጽቡቕ ኣለና ነቢያት። ኣነ እውን ኣስመራ ካብ ዝርከብ ስቱድዮ ድምጺ ሓፋሽ ኤርትራ ኮይነ እየ ዝድውል ዘለኹ። ገረመስቀል ገረዝግሄር እበሃል። መርሓባ። ናብዚ ፈስቲቫልኩም እዚ ምብቃዕኩም እንቋዕ ሓጎሰኪ፣ እንቋዕ ሓጎሰኩም። እስኪ ብዓይኒ ሕልናና ከነስተማቕሮ ምእንቲ ሓፈሻዊ ሃዋህው ናይቲ ፈስቲቫል ነዚ ኣብ ኤርትራን ኣብ ካልእ ዓለማትን ዘሎ ህዝቢ ኤርትራ ግለጽሉ። ከመይ ኣሎ ተሳትፎ ናይቲ ኤርትራዊ ሰብኣይ ይኹን ሰበይቲ፣ መንእሰያት ይኹኑ ህጻናት፣ ከመይ ኣሎ እቲ ፈስቲቫል ሃዋህው? እዋ፣ ማለት ኩሉ ግዜ እቲ ናህና ስራሕ ሕላገት ኩሉ ዓወትን ምስኡ ከዓ ብድሆታት ዝመልኦ እንድዩ። እወ። ከምዚ ናይ ሎሚ ዓመት ርኢና ኣይንፈልጥን። ብመጀመርያ በቲ ናፍቖት ዝጸንሐ ማለት እዩ፣ በዚ ናይ ኮሮና ገለ ፈስቲቫላት ከምቲ ግቡኡ ክካየድ ስለ ዘይጸንሐ፣ እወ። ትማሊ ኣብ መኽፈቲ ዝነበረ ከምኡ ዓይነት ብዙሕ ህዝቢ ርኢና ኣይንፈልጥን ኢና። በቃ ምድሪሲ እምኒ ደርቢኻ ኣብ ርእሲ ሰብ እምበር ኣብ ምድሪ ትወድቕን እያ ነይራ። ስለዚ ብጣዕሚ፣ ብጣዕሚ ናይ ብሓቂ ሕጉሳት ኢና። ዓለም ሙሉእ ዘሎ ኤርትራዊ፣ ኣብ ሃገር ዘሎ ኤርትራዊ ከዓኒ እንኳዕ ሓጎሰና፣ ሕቡናት ኢና። እንኳዕ ሓጎሰና፣ እንኳዕ ኣብጽሓና ንብል ማለት እዩ። ነቢያት፣ ኣነ እውን ብኢንተርነት ክከታተሎ ጸኒሐ፣ እቲ ኣብኡ ተሳቲፉ ዘሎ ህዝቢ ማእለያ የብሉን። ከም ትፈልጥዮ፣ ፌስቲቫል ኤርትራውያን ኣብ ዝኾነ ይኹን ሃገር ብስነ ስርዓቱ፣ ብጭውነቱ፣ ብሰሓብነቱ ዝፍለጥ እዩ። ንብዙሓት ዘይደቂ ሃገር እውን እንተኾነ፣ ዝማርኽ እንድዩ። ተሳተፍቲ ወጻእተኛታት ኣለዉ ዶ ነቢያት? ትዕዝብቶም እንታይ ይመስል? እንታይ ይዛረቡ? እዋ፣ እገርም እዩ ማለት ንዓና ክረኣየካ ከሎ ከምዚ ንቡር ኮይኑ ይስምዓካ ማለት እዩ። እሳቶም ግን ከምዚ ዓይነት ጥርናፈ፣ ከምዚ ዓይነት ውህደት ክርእዩ ከለዉ፣ ካብ ንምሳሌ ካብዞም ኤግዚቢሽን ዝገበሩ ሕጂ እቲ ኩሉ ናይ ግዜ ናህና ፈታዊ ዶናልድ ቡስትሮም ዝበሃል ብዘቕረቦ ኤግዚቢሽን ዝተሓጎሰ፣ ካልኦት እውን መሓዙትና፣ ናይ ደቅና መሓዙት ዝመፁ ናብዚ ይገርሞም እዩ። ኣበይ ኢና ዘለና እዮም ጥራይ ዝብሉ። ከምዚ ኣብ ሓንቲ ንእሽተይ ቁሸት ናይ ኤርትራ ወይ ኣብ ኤክስፖ ናይ ኣስመራ ኤግዚቢሽን ክርእዩ፣ ፈስቲቫል ክሳተፉ ክመፁ ከለዉ ከምኡ እዩ ዝመስለካ። ንዓና ከማን ኣደናግረና እዩ። ኣብ ኤርትራ ዲና ዘለና ኣብዚ ኢኻ ትብል ማለት። ነቢያት፣ ከም ትፈልጥዮ ኣብ ኤርትራ ቅድሚ ሕጂ ኣብ ዝተገብረ ፈስቲቫላት ቁሸት ዞባታት ይቐርብ እዩ። ዝተፈላለየ ፍርያት ንምርኢት ይቐርብ እዩ። ነናይ ብሄሩ ሙዚቃን ሳዕስዒትን ይረአን ይስማዕን እዩ። ብዓይነት መግቢ እውን ዝተፈላለየ ዓይነት መግቢ፣ ዝግኒ፣ ቅልዋ፣ ማዳ፣ ዓሳ፣ በለስ፣ ወዘተ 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 ዘይቀርብ ዓይነት መግቢ የለን ኣብዚ ኣብ ውሽጢ ኤርትራ ፈስቲቫላት። ኣባኹም ከ ገለ ከምኡ ኣሎ ዶ? ምኽንያቱ ሓደ መማዕበሊ ኣታዊታት ናይቲ ፈስቲቫል እዩ። እዋ፣ እንታይ እሞ፣ ካብተን ዝቆጸርካየን ምናልባት ግሪል ኣይቆጸርካን ትኸውን እምበር፣ እዞም ኩለን ዝበልካየን ቀረባት ኣለዋ ኣብዚኣ። ኩሉ፣ ኩሉ። እንታይ እሞ፣ ኩሉ ነናቱ ኣለዎ። ሃምበርገር ዝጠብስ ድዩ፣ ግሪል ዝገብር ድዩ፣ መግቢ ተሰሪሑ ካብ ዝመጽእ ድዩ፣ ናይ ጾም ድዩ፣ ናይ ስዕረት ድዩ፣ እንታይ ስጋዕ ፒሳ ዝሰርሓ ማሽናት ኣምጺኦም ፒሳ ሰሪሖም እዮም ዝዳለዉ ዘለዉ። ናይ ሎም ዓመት ምድላዋት ፍልይ ዝበለ እዩ። በቃ፣ ካብ ዝበልካዮሲ ቁሩብተይ ዝውስኾ እዘን ዝበልኩኻ ማለት እዩ። ናይ ፒሳ ማሽን ኣምጺኦም ባዕላቶም ፒሳታት ዝሰርሑ ኣለዉ። እቲ ካልእ ከዓ ከም ዋላ ሓደ ጎደሎ የብሉን። በቃ፣ ብመግቢ ድዩ፣ ብህዝቢ ድዩ፣ ብባንዴራ ድዩ፣ ብገለ ካብቲ ናይ ኤርትራ እንተደይ በሊጹሲ ካብኡ ኣይሓምቕን እዩ። ሕጂ ኣብዚ ዝሓለፈ ፈስቲቫላት ናይ በዓል ዓዲ እንግሊዝ፣ ናይ በዓል ጀርመን፣ ናይ በዓል ሆላንድ እንታይ ዝብል ዜና ነይሩ? እዞም ካብ ኤርትራ ዝመጹ ኣመሓደርቲ ዞባታት ነቲ ፈስቲቫል ፍሉይ ድምቀት ሂቦሞ፣ ናይ ብሓቂ ደይተጸበናዮ ኢና ተራኺብና እዮም ዝብሉ እሞኒ፣ ኣብኡ ምሳኻትኩም እውን ናይ ሽዱሽቲአን ዞባታት ኤርትራ ኣመሓደርቲ መጺኦም ኣለዉ። ብዛዕባኡ እንታይ ትዕዝብትኹም ኣሎ? ብመጀመርያ ክመጽኦም ምስ ተባህለ ጥራይ ዝነበረ ሓጎስን እቲ ባህታን እቲ ፍሉይነትን ሲ ካብኡ ኢና ተሃንጢና ማለት እዩ። ምስ ረኣናዮ ኣብ ናይ ዓዲ ጥልያን ከም ዝጠቐስካዮ ናይ ሆላንድ ናይ ዓዲ እንግሊዝ ከዓ እቲ ትጽቢናስ መሊሱ ካብቲ ዝነበሮ ዓብዩ ማለት እዩ። ትማሊ ሕጂ ምስ መጹ ዝነበረ ጨብጨባ፣ ዝነበረ ኣቀባብላ እዚ ክብለካ ኣይክእልን እዩ። ድሓር ምሸት ድራር ንዕድሞም ኢና ኣብ ሃማደአ ከመይ ዝበለ ኣብ ዳስ ሃማደአ ዳስ ማማ ዘይነብ ኢና ንብላ። ኣብኡ ዝተቐረበ ገዓት ድዩ ገለ ድዩ ናይ እሶም ከማን ናይ ብሓቂ ተመሲጦም ማለት እዩ። ንሕና ጥራይ ኣይኮንናን፣ ንሶም እውን ብጣዕሚ ተሓጒሶም። ፈስቲቫል ናይ በዓል ዓዲ እንግሊዝ፣ ናይ በዓል ዓዲ ጥልያን፣ ናይ በዓል ሆላንድ ተዓዚብናዮ እንዲና። ከምዚ ኣብ ኢንተርነት ዝተኸታተልናዮ ግን ከም ናትኩም ፈስቲቫል ገይሩ ብዝሒ ህዝቢ ዝተሳተፎ የለን። ነቢያት፣ እዚ መልእኽቲ እንታይ የመሓላልፍ? ብፍላይ ነዞም ሰናይ ናይ ኤርትራ ዘይደልዩ ወይ ዘይፈትዉ። እሱ እንድዩ እቲ ቀዳይ ነገር ዝናህና ፍሉይነቱ ዝገብሮ ኣርባዕተ መዓልቲ እዩ። ሓሙስ ጀሚሩ ሰንበት እዩ ዝውድእ። ሕጂ እቲ መዓልቲ ናይ ምብዛሕ ዘለካ ከዓ ፍሉይነት ኣለዎ ካብቲ ናይ ካልኦት ዓድታት፣ ካብ ከም ዝጠቐስካዮ ማለት እዩ። ኣብ ርእሲኡ እቲ ኩሉ ግዜ ንዓና ተጻብኦ ክመጸና ከሎ ብኣሽሓት ኢና ንምልሶ ነቲ ብድሆ ማለት እዩ። እዚ ኣብዚ ገጢምና ነይሩ እንድዩ። ግን ኩሉ ግዜ ነዚ 24 ዓመት ዝኸደ ፈስቲቫል ንድሕሪት ክመልስዎ ወይ ከብልዎ ዝተረፈ እቲ ህዝቢ ብዓጸፋ እዩ ዝምልስ። እሱ ናቱ መልሲ እውን ክኸውን ይኽእል እዩ። እቲ በቲ በቲ ከም ዝበልኩኻ ናፍቖት ኣብ ርእሲኡ ከዓ እዚ ዝነበረ ዝገጠመትና ንእሽተይ ብድሆ ከዓ መሊሱ ነቲ ሰብ ኣናሂርዎ ማለት እዩ። ኩሉ በቃ ካብ ገዝኡ ኣብ ገዝኡ ዝተረፈስ ሰብ የለን ክትብል ትኽእል ኢኻ። እሞ ነቢያት፣ ካብዛ ምጭውቲ ከተማ ኣስመራ ኮይነ ክድውለልክ እንከለኹ ብሰናይ ዝናብ ክራማት ተዓጂበ እየ እሞ ኣብ መወዳእታ እንታይ ትብልዮ ኣሎ ንህዝቢ ተመሓላልፍዮ መልእኽቲ፣ ብፍላይ ነዚ ኣብ ውሽጢ ሃገር ዘሎ ህዝቢ? እዋ፣ ዮሃና፣ ዮሃና፣ ዮሃና ህዝቢ ኤርትራ ሎምን ንዘለኣለም እቲ ዝነበረ ዓወት ይቕጽል እዩ፣ ይውረስ ኣሎ፣ መንእሰያት ብብዝሒ ይሳተፉ ኣለዉ። ስለዚ ኣጆኹም ኣጆና፣ ኣብ ደገ ኮይንና ኣብ ውሽጢ ኮይንና ህላወ ሃገርናን ህላወ ናጽነትናን ንዘለኣለም ኣለም ክነብር ምዃኑ ዝኾነ ኣብ ቅድሜና ዝመጽእ ተጻባእቲ በሎ ገለ በሎ ገለ በሎ ንዓና ከጓናድብ ወይ ከዓ ክኽልክል ዝኽእል ሓይሊ ከም ዘየሎ እየ ዝኣምን ኣነ። ህዝቢ ከዓ ከምኡ እዩ እሞ በጀካ ዮሃና ካልእ ክብል ኣይክእልን እየ። ዮሃና ጥራይ ገይረ ክዓጽዋ ኣነ ብወገነይ። ሕራይ፣ ብጣዕሚ እየ ዘመስግን። የቐንየለይ ነቢያት፣ ካብ ልቢ እየ ዘመስግን። ክብረት ይሃበለይ። እስኪ እሞ ንጽገሬዳ ኣላ ድያ? ብጸይቲ ጽገሬዳ ኣላ፣ እዛ ጥቓይ እታ ከዓ መስልካ። ሕራይ፣ ኣራኽብ ንበል እዩ። ብጸይቲ ጽገሬዳ፣ ሕራይ። ሄሎ፣ ብጻይ ገብረ መስቀል። ሄሎ፣ ጽገሬዳ በርሀ ካብ ሽወደን፣ ከመይ ኣለኺ? መስቀል ኣምላኽ ኩሉ ሰናይ። እንቋዕ ናብቲ ሓደ ካብ መግለጽታት ኤርትራዊ ክብርታት ዝኾነ ፈስቲቫልኩም፣ ፈስቲቫል ሃገራት ስካንዲኔቭያ ኣብቅዓኪ። ተሓጒስኪ ዶ ጽገሬዳ? ብጣዕሚ፣ ብጣዕሚ ሓጎስና ወሰን የብሉን። ብቐዳምነት ከዓ ክብረት ይሃበልና ሚኒስትሪ ዜና። እወ፣ እስኪ ፌስቲቫልና ኣቓልቦ ሂብኩም ለሃይ ዝገበርኩምና ብጣዕሚ ነመስግን። እስኪ መግለጺ ሓጎስኪ እንታይ ምዃኑ ግለጽለይ። ምኽንያቱ ኣዝየ ተሓጒሰ እንድየ ትብል ዘለኺ፣ ብዝርዝር ግለጽለይ። እንታይ እዩ ዘሐጉሰኪ ዘሎ ኣብ ስቶክሆልም? ፌስቲቫልና ኩሉ ግዜ ካብ 24 ዓመት ይካየድ ኣሎ። ሎሚ ዓመት ማለት እዩ። ዓመት ዓመት ዝተፈላለየ ብድሆታት እዩ ዝገጥመና ንዓና። እወ። ኤርትራዊ ግን ኩሉ ግዜ ነዚ ብድሆ ፈንጢሱ ምስ ወጸ እዩ። ሎሚ ዓመት ከኣ ኣዝዩ ፍሉይ ዝገበሮ ከምዚ ዓይነት ህዝቢ ተሳቲፉ ኣይፈልጥን እዩ። ካብ ዝነኣሰ ህጻን ክሳብቲ ዝዓበየ፣ እወ። ካብ ዝዓበየ ሓጎሱ ዝገልጸሉ ብሓጎስ በቃ ክትገልጾ ኣይትኽእልን ኢኻ። ብጣዕሚ፣ ብጣዕሚ ዝምስጥ ኩነታት እዩ ዘሎ። ኩሉ ሕጉስ፣ ኩሉ በቃ ፍትሕ ዝኾነ ገጽ እዩ ዘሎ። ጽጌረዳ፣ ተሳተፍቲ ናይቲ ፈስቲቫል ካብ ስቶክሆልም ጥራይ ድዮም ዝመጹ ወይ ተኣኻኸቡ ዘለዉ ወይስ ካልእ እንተልዩ? ምኽንያቱ ንኣርባዕተ መዓልታት እዩ ክካየድ። ካበይ ካበይ ዝመጹ እዮም? ኣብ ፌስቲቫልና ዝሳተፉ ሕጂ ዳታት እንድሕር ክንገልጽ ኮይና ካብ ስቶክሆልም ሽዱሽተ ዞባታት ዝተሳተፋ ኣለዋ ምሳና። እወ። ክልተ ድማ ውዳቤታት ሃማደኤን መንእሰያት ህግደፍን ኣለዉ። ካልእ ካብ ስቶክሆልም ወጻኢ ድማ ሓሙሽተ ከተማታት ኣለዋና። ከምኡውን ካብ ሽወደን ወጻኢ ድማ ካብ ዴንማርክ ናታ ዳስ ሒዛ ኣለዋ ማለት ተሳቲፋ ኣላ ማለት እዩ። ሕጂ ብዝሒ ተሳተፊ ኩለን ካብ ከተማታት መጺኦም ዘለዉ ናቶም ቤተሰብ ካብ ኩሉ ዝመጹ፣ ካብ ዓዲ እንግሊዝ ዝመጹ፣ ካብ ኖርወይ ክሳብ ኣሜሪካ እወ። ብዝሒ ተሳተፍቲ ካብ ኩሉ እዩ ዕልቕሊቑ ዘሎ ፌስቲቫልና። ጽጌረዳ፣ ፈስቲቫል ከም ትፈልጥዮ ኣገዳሲ ሃገራዊ ንግደት እዩ። ምውርራስ ክብርታት ንመንእሰያትን ህጻናትን ወለዶ እዩ እቲ ቀንዲ። ናይዞም መንእሰያት ህጻናት ተሳትፎ ከመይ ኣሎ? ንዕኦም ዝበቅዕ ወይ ዘገድስ ኣብቲ ፈስቲቫል እንታይ እንታይ ተቐሪቡ ተዳልዩ ኣሎ? ንሳቶም እናተዘዋወሩ ዝዕዘብዎን ዝሳተፍዎን። ያ፣ ንመንእሰያት ዝኸውን ናቶም ዳስ ኣላትና፣ ህጻናት ዝኾኑ ዝሳተፉሉ ካብ ሰዓት 2 ጀሚሩ እወ። ክሳብ ሰዓት 10 ንዖም ዝተፈላለየ ንጥፈታት ዝዳሎ እዩ። ከምኡውን ተኽለ ክላውን ካብ ሃገር መጺኡ ኣሎ፣ ንሱ ዝተፈላለየ መዘናግዒ መደባት ኣዳልዩሎም ኣሎ። ከምኡውን ማሕበር መንእሰይ ድማ ንዕኦም ዝኸውን መደብ ኣዳልዩ ዝዘናግዕሉ ኩሉ ኩነታት የዳልዩ ኣሎ ማለት እዩ። ሶ፣ ቲቮሊ ናይ ህጻናት ኣሎ፣ ንዕኡ ዝጻወትሉ ዝዘናግዕሉ ዓመት ዓመት ብሃንቀውታ ዝጽበይዎ ማለት እዩ። እወ። ምስቲ ካልእ ኣክቲቪቲስ ከኣ ኩሉ ዝተፈላለየ ንጥፈታት ከኣ ኣዳሊና ኣለና። እተን ቁሸታት በበይነን ካብ ዝተፈላለየ ከባቢታት ዝመጻ ቁሸታት ኣብ ውሽጠን እንታይ ዝሓቖፈ እዩ? ያ፣ እሱ እቲ ሃገራዊ ምግቢ ነቲ ኩሉ ተሳታፋይ ፌስቲቫል እወ። ዘዳሉ ማለት እዩ። ሃገራዊ ምግቢ፣ ኩሉ ኣሎ ባህላዊ ምግብታት፣ ስዋ፣ መስተ፣ ሜስ ኣሎ። ነቲ ኩሉ ቀረብ ዝተዳለወ ብሽማግለ በዓላት፣ ቢራ ይኹን ኩሉ ዝኾነ ዝተፈላለየ መስተ፣ ንሶም ንኩሉ ነቲ ህዝቢ ቀረብ ኣዳልውሉ፣ የእንግድዎ። ነዚ ኩሉ ኣሽሓት ህዝቢ ተሳታፋይ ንኣርባዕተ መዓልቲ ካብ ንግሆ ካብ ቁርሲ ጀሚሮም ምሳሕ፣ ድራር፣ ብዘይ ዕረፍቲ ዝተፈላለየ ቀረብ የዳልዉ ማለት እዩ። ፈስቲቫል ሃገራት ስካንዲኔቭያ ናይ ብሓቂ ኣዝዩ ብዙሕ ህዝቢ ዝተሳተፎ ምዃኑ ክንዕዘቦ ቀኒና ኣለና፣ ኣብዚ ክልተ መዓልቲ ማለት እየ። ምናልባት እዚ ኤርትራዊ ክብርታት እዚ ካብ ቅድም ጀሚሩ ካብ ግዜ ቃልሲ እናተወራረሰ፣ እናተወራረሰ፣ እናማዕበለ፣ እናዓበየ ዝመጸ እዩ። ሕጂ ኣብዚ እዋን እዚ ኸኣ ብዕጽፍታት ተራቢሑ ኣዝዩ ዓቢ ኮይኑ ኣሎ። እዚ መልእኽቲ ዘመሓላልፎ ኣሎ። ብፍላይ ነቶም ናይ ኤርትራውያን ምትእኽኻብ፣ ናይ ኤርትራውያን ምውድዳብ፣ ናይ ኤርትራውያን ምስ ሃገሮም ዘለዎ ምትእስሳር ዘቕንኦም ወይ ብዓይኒ ሕስድና ዝጥምትዎ ኣለዉ እንድዮም። ነዚ እንታይ መልእኽቲ የመሓላልፍ ኣሎ? ያ፣ ብጣዕሚ እዩ ዝገርም። እዞም ህጻናት ኮነ ይኹን ህጻን ትሪኦ፣ እዚ ናይ ኤርትራ ባንዴራ ምልክት ዘይብላ ዘይተኸድነ የለን። መንነት ማለት እዩ። ማዕረ ክንደይ ስምዒት ናይ ህጻናት ኣሎ ኣብዚ ገዛ። ብጣዕሚ እዩ ዘደንቕ ነገር እዩ ዘሎ። እወ። ኣብ ርእሲኡ ነዞም ካብ ጉጅለ ባህሊ ካብ ሃገር መጺኦም ዘለዉ ንዕኦም ንኽርእዩ ድሮ ፈሊጦሞም ንዕኦም ብሃንቀውታ ክንሰኣል ኢና ምስኦም ንዕኦም ክንረክብ ኢና እናበሉ እግሪ እግሮም እዮም እወ። ዝኸዱ ዘለዉ። እቲ ስምዒታት ብጣዕሚ ሓያል እዩ ናይ ህጻናት ዘሎ። ናይቶም ሃሱሳት ከኣ እንድሕር መጺና ከኣኒ እቶም ሕቖኦም ተሰይሮም ጥራይ ኢና ንብላ ብኣስቕ ተባሊሰና። እሞ ጽገሬዳ፣ ምናልባት ኣብዚ ኣብ ውሽጢ ሃገር ዝነብር ህዝቢ ኤርትራ ኣብዚ እዋን እዚ ብሰናይ ክራማት ተሰንዩ ኣብ እዋን ማሕረስን እንካን ሃባን ዘራእቲ እዩ ዝርከብ ዘሎ። እቲ ጅግና ሓይልታት ምክልኻል ኤርትራ ድማ ዶባቱ ኣኽቢሩን ኣውሒሱን ኣሎ። በዚ ኣጋጣሚ እዚ እንታይ ትብልዮም? እንታይ ተመሓላልፍዮ መልእኽቲ ኣሎ? ካባኺ ጽበዮ እየ። ያ፣ ኣብ ኩሉ ምክልኻል ዘሎ መንእሰያትና፣ ኩሉ ሰራዊትና፣ ብጣዕሚ ንሕና ሕቡናት ኢና። ኩሉ ኣብ ጎንኹም ኣለና። እቲ ኩሉ ዝገብርዎ ኣበርክቶ ኩሉ ግዜ ብዓቢ ኢና ንሪኦ። ኩሉ ግዜ ድማ ኣብ ጎኖም ኣለና። ንሕና ድማ ኣብዚ ማዕረ ማዕረኦም ድማ ኣብዛ ደገ ዘለና ንሕና መኸተና ከይተሓለልና ኢና ነካይድ። ኣብ ውሽጥን ኣብ ወጻእን ዘለና ማዕረ ማዕረ ገጥ ኢልና ንኩሉ ነገራት ዝመጸ ከነራማስሶ ኢና ማለት እዩ። ሕራይ ጽገሬዳ፣ ሰናይ ቅንያት ፈስቲቫል ክገብረልኩም ካብዚ ካብ ከተማ ኣስመራ ምነ። ኣብ ጥቓኺ መን ኣሎ? ብጻይ እሴት ኣሎ። ሕራይ ኣራኽብኒ። እሺ፣ የቐንየለይ። ገንዘብኪ። ሓደ ልቦም ጀጋኑ ሰጊሮሞ ብተስፋ። ሓደ ልቡ ሓይሉ ልዕሊ ክብደት ሚዛኑ። ሓደ ልቢ ተኣምር ኣርእዩና ትወኑ። መሬት እናጓሃረ ዘየቋርጽ ፍሽኽታ። ሓደ ልቦም ጀጋኑ ሰጊሮሞ ብተስፋ። ሓደ ልቡ ሓይሉ ልዕሊ ክብደት ሚዛኑ። ሓደ ልቢ ተኣምር ኣርእዩና ትወኑ። ሄሎ። ሄሎ ዮሴፍ፣ ከመይ ኣለኻ? መስገን ጽቡቕ እዩ ዘሎ። ከመይ ትኸውን? እዘን ዋዕሮ ኣሕዋተይ ኩሉ ኢለን እየን፣ እንታይ ከ ዝገደፋለይ ነገር የለን ዝብሎ ብዙሕ ኣይክህልወንን እዩ። እወ። ብዝኾነ ብመጀመርያ ቅድሚ ናብ ሕቶኻ ምእታው፣ እዚ ከምዚ ኣቐዲመን ዘን ብጾተይ ዝበልኦ መንግስትን ህዝብን እንዳ ዜናን ምስቲ ናይቲ ናይ ናፍቖት ናይ ህዝብኹምን ሓልዮት ናይ ህዝብኹም ዘለኩም ተገዲስኩም ከምዚ ንዓና ጸዊዕኩም ክትዛረባ ምብቃዕኩም ኣዚና ነመስግነኩም። ኦኬ፣ እንኳዕ ናብዚ ክቡር በዓልኩም ፌስቲቫልኩም ኤርትራውያን ሃገራት ስካንዲነቪያ ኣብቅዓካ ዮሴፍ። ኣሜን። ብሰንኪ ለበዳ ኮሮና ቫይረስ ን2 ዓመታት ተቋሪጹ ዝጸንሐ ፌስቲቫል ዳግም ምጅማሩ ኤርትራውያን ከመይ ተቐቢሎሞ? እስኪ መርኣያ ሓጎሶም እንታይ ትብል? ምኽንያቱ ድሕሪ 2 ዓመት እዩ፣ ተናፋቒ ፌስቲቫል እዩ ነይሩ። 2 ዓመት ምቁራጽ ማለት ከኣኒ ጽቡቕ ስለ ዘይነበረ፣ ሕጂ ግን ምጅማሩ ከመይ ተቐቢልዎ እቲ ህዝቢ? ከመይ ኣሎ ሓጎሱ፣ ስምዒቱ? ብጣዕሚ መግለጺ እዩ ዝሓጽረካ። ክገልጾ ኣዝዩ ዘሸግረኒ። ብዝኾነ ግን ምስቲ ተዓቂና ንሕና ትፈልጥ ኢኻ፣ ስካንዲኔቭያን ፍሉይ ዝገብሮ ዓመት ዓመት ን24 ዓመት ዘይጸንሐ ሃንደበት ተቋሪጹ ጸኒሑ፣ ብተፈላለየ በዚ ከምዚ ክትብሎ ዝጸናሕካ። ብዝኾነ ግን እቲ ህዝቢ ብሃንቀውታ እንዲ ክጽበዮ ጸኒሑ። እወ። ልክዕ ከኣኒ ምስቲ ሃንቀውትኡን እቲ መድረኽ ምቅይያሩን እንታይ እሞ መግለጺ ትረኽበሉን ኢኻ። መድረኽ ከኣ መድረኽካ ርኢኻ ኢኻ እንታይ ከም ዘሎ ከኣ ትዕዘቡ ኣለኹም በቲ ኩሉ መድረኻት ናይ ዓለምን ኣብኡ ዝካየድን ማለት እዩ። ሕራይ ዮሴፍ ላይነ፣ ሓደ ፈስቲቫል ከም እትፈልጦ ኣዝዩ ድሙቕ ክኸውን ወይ ከኣ ግርማ ዝህቦ ነቲ ፌስቲቫል ኩሉ ቀጻላታት ሕብረተሰብ ምስ ዝሳተፎ እዩ። ብፍላይ ናይ መንእሰያት። ከመይ ኣሎ ተሳትፎ መንእሰያት? ደጊመ ክደግመልካ እየ። መንእሰያትና ከምዚ ብጸይቲ ጽጌረዳ ዝበለትካ፣ እዚ ዳስ፣ እዚ ቀጽሪ ዳስና እምኒ ደርቢኻ ኣብ መሬት ኣይወድቕን እዩ። እቲ ምንታይ መንእሰያትና ከምቲ ዝበልካዮ ናይ ምውርራስ ስለ ዝኾነ፣ እወ። ኩሉ ከኣ እቲ ባህላዊ ክዳውንቲ ናይ ኤርትራ፣ ባንዴራ፣ ቆቢዕ፣ ማልያታት ወዲኦም እንታይ እሞ ክብለካ፣ ነዚ ቦታ ኩሉ እዮም መሊኦሞ ዘለዉ፣ መዕረፊ ከማን ኣይትረኽበሉን። ብጣዕሚ ኢኻ ትግረም። እወ። ናይ ለዘበን ቁሩብ ፍሉይ ዝገብሮ ከምቲ ክበሃል ዝጸንሐ፣ እቲ መድረኽ ይቀይሩ ወይ ደይንፈልጦ መንእሰይ፣ እዚ ደይበሃል መንእሰይ እዩ መጺኡና። እወ። ካብ ሕሉፍ እውን ናይ በዓል ናጽነት ርኢኻ ቀጻሊ ዘሎ ዝኸይድ ዘሎ እዩ እሞ ብጣዕሚ ጽዑቕ። ነዚኦም ኣብዚ ነዚ ዋሪ በዓላ ሽማግለትን ሽማግለን ኩሉ እዞም ተዋሳእቲ ናይ ዞባዋን ማሕበራትን ሓለፍትን ኩሎም ኮታ ብሓበራ ኮይና ዓብዪ ካብቲ ዝነበረ ተደራቢ ስራሕ ፈጢርና ወይ ብጣዕሚ ከዓ ጽቡቕ ደስ እንዳበለና ማለት እዩ። ዮሴፍ ላይነ፣ ተሳትፎ ኣመሓደርቲ ዞባታት ኤርትራ ናባኹም መጺኦም ኣብቲ ፈስቲቫል ይሳተፉ ኣለዉ እንድዮም? ከመይ ረኺብኩሞም? ሰሚናራት እውን ስለ ዘካይዱ ክብደት ናይቲ ፈስቲቫል ብመንጽር ክረአ እንከሎ ማዕረ ክንደይ ትብል? እዚ ፍሉይ ከምዛ በልካ እቲ ኩናት ኣዝዩ ናቶም እውን ፍሉይ እዩ። ስለምንታይ ቅድሚ ሕጂ ተገይሩ ዘይፈልጥ እሞ ኸዓ ንኩሉ ናይ ዞባታት ሓለፍትን መራሕትናን ኣብዚ ክመፁ ምኽኣሎም ብሃንቀውታ እዩ ህዝቢ ተፀቢዎም። እቲ ፍሉይ ከዓ ዝገብሮ ከዓ እሱ እዩ። ስለምንታይ ቅድሚ ሕጂ ዘይተገብረ፣ ቅድሚ ሕጂ ካልኦት ሓለፍትና መፁና ነይሮም። ሕጂ ከዓ ክደኾን ኢሎም ነዞም ናይ ዓድና ናይ ዞባን ሓለፍቲ መፂኦም ብጣዕሚ ብሃንቀውታ እዩ ዝፅበዮም ዘሎ። ሎም መዓልቲ ሰሚናር ከካይዱልና እዮም። ብዝያዳ ከዓ ሰሚናር ምስ ረኣኻ ሞር ግብረ መልሲ ወሃቦ ኸውን እምበር ብሃንቀውታ ኢና ምስ ሰማዕናዮ ጥራሕ ኣብኡ ከለና መግለፂ ይረኸብናሉ ማለት እዩ። ብጣዕሚ ኢና ብሃንቀውታ ፀቢናዮም። ሕራይ ዮሴፍ፣ ከይሕዘካ ምእንቲ ናብቲ ፈስቲቫልካ ውራይካ ክትምለስ፣ ኣብ መወዳእታ እንታይ ትብሎ ኣሎ? እንታይ ተመሓላልፎ መልእኽቲ ኣሎ? ኣብ መወዳእታ ነቲ ከይሰልከየ፣ ከይደቀሰ፣ ለይትን መዓልትን ሃገር ኣብ ምክልኻልን ምውሓስን ኣብ ደወላታ መሬት ኤርትራ ከየዕለፈ ዝከላኸል ዘሎ ጅግና ምክልኻል ሓይልታት ኤርትራ ዮሃና ብሎ። በዚ ኣጋጣሚ ከዓ ፍረ ጻዕርኻ ኩሉ ከዓ ህያው ምስክር እዚ ዝካየድ ዘሎ እንታይ ሽሙ እዩ። መንእሰያት ከዓ መዓት እዮም ዝዓስሉ ዘለዉ። እዞም ስነ ጥበበኛታት መጺኦም ከዓ ዘይተኣደነ ምስቲ ኩነታት ዝኸይድ ደርፍታት ምስ ዘመሩ ሓይልታት ምክልኻል ኤርትራ ግደፎ ላዕሊ እዩ ዘሎ፣ ወኒ፣ ወኒ፣ ወኒ ዘለዎ እዩ ዘሎ እሞ ዮሃና ብሎ። ንዓኻ ከዓ ምስ መሳርሕትኻ ደጊመ፣ ከምኡ እውን ንክቡር ፕሬዚደንት ኢሳያስ ኣፈወርቅን ንኩሎም ሓለፍቲ ናይዛ ሃገር ዮሃና ብሎም። ኣዝየ የመስግነካ። የቐንየለይ ዮሴፍ ላይነ፣ ብሽም ሰማዕቲ ድምፂ ሓፋሽ ኤርትራ ካብ ልቢ እየ ዘመስግን። ክብረት ይሃበለይ። የቐንየለይ፣ ኣነ እውን ደጊመ የቐንየለይ። ንቕድሚት።